ፍቕሪ'ዶ ሞት ዓጻር ፍቕራዊ ዛንታ ቀዳማይ ክፋል ንወለዳ ብዙሕ ጊዜ ለሚና ክትእምኖም ኣይከኣለትን ብስሪ ተደጋጋሚ ምንጻግ ነፍሳ ክትጠፍእ ክንደይ ጊዜ ዘይተደናደመት ሕጂ እሞ ብምሂር መግቢ ንሕሳብ ነፍሳ ማራ ተበላሽ ሓንቲ ዝምልሱላ ቃል እንተሎ እዚ ድኻይ ተመሲሑ ዘይደረር መዋሰብትና ኣይከውኒ ኣትቆልዓ ዘረባ ወለደኺ ዘይትሰምዒ ንኣና ኮይኑኦ ምረፂ ንሱ ይሕሸኒ እንተልክ ግና ካብታ ሰዓት ጀሚርኪ ኣይጓልናን ኢኺ ናይ ኣቦኣ ዘረባይ ኣዲኣ ግና ቁርብ ተሓይሽ ክትርዳኣ ትፈትን እያ ሎሚ ግና ማራ ዝተወዳኣ ትመስል ካብ ምስ ኣፍቃሪ ተፈሊኻ ምንባር ነፍሰይ ምጥፋእ ይሓይሽ ኢላ ቀትሪ ምድሪ ካብቲ መኻዚኖ ገመድ ኣልዒላ እንዳጎየት ኣብቲ በዓሎም ኣብ ገዛ ካንሸልኦም ዝተኸለወ ገረብ ካዝሚር ኣብ ልዕሊ መንበር ደይባ ኣሰረቶ ክንዲ ናይ ክሳዳ መእተዊ ምስ ኣቀነት ካንሸሎ ሙሉእ ብዒንታ ኮለለቶ ነብዓት ከይተረዳኣ ትፈስስ ጀመረ ይቕሬታ ማማ ባባ ሓሳብ ልበይ ምስማር ካብ ዓበይኹም ከምዚ ኢለ ክነብር ስለ ዘይክእል ብፍቓደይ ይፋነውኩም ኣለኹ ኢላ ክሳዳ ናብቲ ገመድ ይኣተወቶ ክንደይ ኣማራፂ ትፋ እንተሓለወ ጌጋ ስጉምቲ ወሲዳ ካብ ነብስኻ ምጥፋእ ዝኣቢ ሕማቕ ተግባር የለን ካልእ ትረፍሲ ካብ ገዝኣ ሓዲማ ምስ ኣፍቃሪኣ ምንባር መሓሻ ወይ ካልእ ብጀካ ነብሲ ምጥፋእ ዝኾነ በቃ ዝኾነ ካልእ ነገር ክትገብር ነይሩዋ ሕማቕ ሓሳብ ሓፂር ኣተሓሳሰባ ንሳ ምስ ገለት ምስ ስድራኣ ዘይሓስስ በሰላ ከም ትገድፈሎም ኣይተረድኣን ነብስኻ ምጥፋእ ከም ናይ መወዳእታ ኣማራፂ ክውሰድ የብሉን ዝኾነ ሽግር መከራ ቋሚ ኣይኮነን ይንዋሕ ይሕፀር ሽግር ተቐንጢጡ ብረሃዋ ይሸፈኒ ስለዚ ነብሳ ክተጠፍዕ ሙሳና ብምድርን ብሰማይን ዋጋ ተኽፍላይ ክሳዳ እውን ኣብቲ ገመድ ኣትዩ ከሎ ደጋጊማ ነቲ ካንሸሎኣ ድሕሪ ምኽላል የዒንታ ዓሚታ 1-2-3 ኢላ ነቲ ደው ኢላትሉ ዝነበረት መንበር ብየማናይ እግራ ምስ ሸንደሕቶ ንምድሪ ገጹ ዕሉ በለ የእጋራ ኣብ ኣየር ተንጠልጠላ ገመድ ንክሳዳ ኣጥቢቆ ሓዙ በለት ትንፋስ በዚ ውፂ በዚ እተዊ በለት የዒንታ ኣስለምለማ ትንፋስ ከድኩ እንዳበለት ግና ደሓኒእቶ ገመድ ላሓሊፉ ስለ ዝነበረ ተበቲሑ ሒዝዋ ረም ኢሉ ናብ መሬት ተታሒዞም ይወደቁ አንቃ ኣስተንፈሰት ብኣፋውን ኣፍራ ኣወፀአት ትንፋስ ቁረፅ በለት ክትወድቅ ከላ ድምፂ ስለ ዘስምዐት ዋርዳ ነገዝኦም እንተዳኣሉ ኢሉ እንዳጎየ ምስ መፀ ብስምባድ ብኣውያት ንካንሸሎ ክልተ ገበሮ ሰንበት ስለ ዝነበረ ሃትነታ ተሓዊስካ ኣዲኣ ኣቦኣ ኣብ ገዝኣ ስለ ዝነበሩ እንታይ ደኣ ተረኺቡ እንዳበሉ ብጉያ ውፅእ ምስ በሉ ሓንቲ ናይ መጀመርታ ናይ መወዳእታ ጓሎም ኣብ መሬት ተዘርጊሓ ምስ ሞትን ምንባርን ክትቃለስ ምስ ተኣዘቡ ይበሉ ክሳብ ጉራብቲ ዝብፅበፁ በስራሕ ምክንያታ ምስ 50 ዝኣክሉ መሳርሕታ ብኮንትራት ኣውቶቡስ ካብ ገዝኦም 55 ኪሎ ሜትር ርሒቓ ዘላ ከተማ ጌሾም ንሰሙዕ ኢሎም እንተተበገሱ እኳ ኣብ ሳልሰይቲ መዓልቲ ስርሖም ስለ ዝወድኡ ከባቢ ሰዓት 6 ናይ ምሸት ኣብ ሓንቲ ሆቴል ኣትዮም ዝብላዕ ምስ ተበልዐ ብሆይሆይታ ጫውጫውታ ናብታ ዘምፅአቶም ኣውቶቡስ ተሰቂሎም ናብ ገዝኦም ነቓሉ ንሳ ግና ከብዳ ቁርብ ስለ ዝሕመማ
ኣብ ሸቓቕ ዳርጋ ፍርቂ ሰዓት ጌራ ምስ ተመልሰት እቲ ብዛዕባ ሰብ የዕለቕሊቑ ዝነበረ ሆቴል ምድረ በዳ ኮይኑ ይጸንሓ። እንታይ ደኣ ተሰቒሎም ማለት ኢላ ናብ ደገ ቅልቅል ምስ በለት ኣውቶቡስ እንተበልካስ ኣውቶቡስ ትመስክር። ብስምባደን ሸበድበድን ናብ ውሽጢ ብምእታው ነቲ ኣብ ቅድሚኣ ዝጸንሐ ኣሳሳይ ኣበይ ከይዶም ኣብ ዝነበሩ ኣበይ ከይዶም እንዳበለት ዲቪዙ ኣጥኢታ ክትጋጠሉ ጀመረት። ሃፍተይ ቀስሞ በሊ ሃፍተይ ምስኩም ትኾንኪ ንገዛና እንዳበሉ ይወፁ ነይሮም። ምስ በላ ተሕዞም ትጭብጦን ጠፍኣ። ኣቕላ ፀበባ ረሓስ ከይተፈለጣ ብግንባራ ኮረር ክብል ጀመረ። ነዛ ከተማ ንመጀመርታ ጊዜያ ብሰንኪ ዝስራሕ ትረግፃ ዘላ። ዘመድ ይኹን መሓዛ ትፈልጦ ዋላ ሓደ ሰብ የብላን። ንደገ ተብተብ እንዳበለት ብዘይልባ ወፀት እሞ ሞባይል ኣውፅኣ ክድውል ምስ በለት ቂምቅም ኢላ ባትሪ ወዲኣ ተዓፀት። መንፈሳ ክረጋኣላ ይከኣለን። ነፍሳ ኣብ ክትስሕተሉ ደረጃ በፂሓ። ፀሓይ እውን በጊዲኣ ስርሓ ወዲኣ ድሮ ንፀላም ረኪባታ ነበረት። ቦርስኣን ኮታስ ኩሉ ዘለያ ነገር ኣብታ ኣውቶቡስ ዘሎ። እንትርፎ 10 ናቕፋ ኣብ ጅብኣ ካልእ ጠር ትብል ሰልዲ የብላን። ብዓብዩ ምስቲ ካብ ገዛ ወፅኣ ዘይትፈልጦ ክንደይ እኳ ዝግበር ነገር እንተሎ ንዓ ግና መሬት ከም ዓይኒ መርፍእ ፀበባ። ካልእ ትራፍ ከማን ንዝኾነ ሰብ ኣደውለኒ ክብል ምከኣለት። ምስቲ ብሕንቃቕ ማንካ ከማኒ ከይለዓለት ዝዓበየቶ ደገ ወፂኻ እንታይ ግበር ኣፍልጦ ስለ ዘይነበራ ብፍርሒ ማራ ተረበሸት። ቀሲና ክትሓስብ ኣይከኣለትን። ካይተፈለጣ ብዘይ ልባ ንቕድሚት መረሸት። ኣብ መንጎ ግና ነቲ ዕርቃኑ ዝነበረ ክልተ ቀላጽማ ቁሪ ዘቢጡ ምስ ገደፎ ተበራቢራ ነቡንኣ ተመልሰት። እዌ ኣነ ኣበይ ዝሓድሮ ምስቲ ክረግፍ ዝዳሎ ዝነበረ ንብዓት እንዳተቃለሰት የማን ፀጋም ቆልሕ ምልሕ ምስ በለት ሓንቲ ጀሚራ ዘይተወዳእት ገዛ ምስ ረኣየት እንተገደዳ ኣብዚያ ክሓድር ኢላ ከይኣተወት ኣብ ስካላ ተኾርማ ተጨቢጣ ኮፍ በለት። ቁሪ ናይ ጭንቀት ማዕበል እንዳናወፃ ከይተረድኣ ሰዓት 10 ምምሸት ኮነ። ንብዓታ ነቲ ኣብ ቅድሚኣ ዝነበረ ገረብ ቦርቂቑ ከይወስዶ የስጋሓካዩ። ፀፀኒሓ የማን ፀጋም ተቋመት። የግዳስ ዋላ እኳ ናይ ጎደና መብራህቲ ኣብ ጥቓ እንተነበረ ሓደ ሰባት እንትርፎ ፀደፍ እንዳበሉ መንገዶም መቕፃር ሓደ እኳ ከስተብሕለላ ኣይተረኣየን። ተጠሊእኺ የእዊ መጻኡ ኢላ ከይወድአት ከላ ግና 4 ዝሰኸሩ ሰባት ሕሩግ ምስ በልዋ ንውሽጢ ተዋሒጡ ሕጠም ኢሉ ተረፈ። ናይ መንፀጋመኛ በዚ ፀልማት ደሞ ከዓ ቤና ሓደ ካብቶም 4 ብተቆላለፈ ናይ ስፍራ መልሲ ተዛረበ። ቀጸለውን በቃ ንሰዳ ሓደ ክልላ እምበር ኢሉ እናቃረበ። ከም ሰብ እኳ ብፍርሓት ዝኣክል ክትከላኸል ኣይተረኣየትን። እቲኦም ሰለስተ እውን ካብኡ ዝሕሹ ኣይኮኑን። ያላ ንሰከማ እንዳበሉ 4 ጎበጥዋ። ኣብ መንጎ ግና ሓንታ እንታይ ትገብሩ ኣለኹም? ምሽ ንገዛና ክንከይድና ኢልኩም ገዲፍኩምኒ ወፂኩም እንዳበለ 5 ፅግዕ ምስ በለ ሓንቲ ምጭውቲ በጊዕ ብ4 ዓዛብ ተከቢባ ምስ ተዓዘበ በቃ ኣኺለኩም ክትመናጨትዋ ኣይ ንስኹም እስካ ፋሕ በሉ በዳሓሊ መንፈስ ተዛረቦም ግልል በሉ። 5 ከም ምስታይ ይስተዳዕ እምበር ነፍሱ ኣፀቢቑ ይፈልጥ ነይሩ። ሕጂ ሰላሕ ኢልኩም ገዛኹም ትኸዱ ጽባሕ ክንረአና ኢሉ ኣፋኖም። ንሳ ገና ምስክኒቲ ካብ ሕጂ ተፃወቶም ለይ እንዳበለት ተጨቢጣ ኮፍ ኢላ ነበረት። ኣተሲኡ ክዳና ድሕሪ ምንጋፍ ነቲ ሽጋራ ዝጨኑ ጃኬቱ ኣውፅኡ ሃባ። እቲ መጀመርታ ክዛረባ ከሎ ሰገጥ እኳ እንተበለት ድሓርክና ካብ ኣፍ ኣራዊት ዘናገፈን እንተ ኮይነ ፈዘዝ መዘዝ ዝብል ዘለኹ ኢላ ዘጋጠመ ዘበለ ብዝርዝር ነገረቱ። ማራ ስለ ዘደንገጸቱ ገጹ ክወስዳ ወሰነ እሞ ምስ ኣቦይ እንደ ዝቕመጥ ሕጂ ግና ዋርድያ ስለ ዝኾነ ኣብ ስራሕ ይዝሓድር። ስለዚ ምርጫኸይ እንተ ኮይኑ
ኣብ ገዛና ሎም ለይቲ ክትሓድሪ ትኽእል ኢኺ ምስ በላ ብናይ ስግኣት ዓይኒ ምስ ጠመተቶ ኣጅኺ ኣይትሰከፊ ክልተ ክፍሊ ስለ ዘለና ኣብታ ሓንቲ ክፍሊ መፍትሒ ዓፂኺ ክድቀሲ ትኽእል ኢኺ ኣመና እንተተጠራጢርክኒ ከዓ መንነት እንተለኪ ሆቴል ኣራት ክሕዘልኪ እንዳበለ ቀዊሉ ጠመተ ኩሉ ንብረታ ኣብታ ኣውቶቡስ ስለ ዘለዎ ኣማራፂ ስለ ዘይብላ ድሓን ንኣና ኢላ ብግቡ ልባ ናብ ገጹ ከደድ ኣብቲ ገዛ ዘሎ ምስ ኣድረራ ናብቲ ሓደ ክፍሊ እቲ ሕልፍ ኢሉ ኣብ ሳሎን ደቀሰ ሸሕ ግዜ ህይወቱ ንቕድሚኡ ይኹን ደኣ እምበር ኣብዛ ጓል በፂሑስ ብጌጋ ቃንጠብጠብ ትብል ኣይተረኣየን እምበር ሎሚ ምዚኣ እንተሓዲሩ ጽባሕ ምስተዐይ ህይወቱ ኡፍ ተመስገን እንዳበለት ማዓጾ ብመፍትሒ ድሕሪ ምሽጋት ናብቲ ዘዳለወላ መደቀሲ ብህቑቓ ጌዳ ዘፍ በለት ክደቅስ እኳ እንተፈተነት ካብ ገዛ ወፂኣ እሞ ከዓ ንዘይትፈልጦ ሰብ ኣዝዩ ከበዳ ኣቕላ ምስ ፀበባ ነቲ ገዛ ብዒንታ ምስ ኮለለቶ መደቀሲ ኣብ ቅድሚኣ ቀጅል በላ ኣብ መንጎኣን ዓብይ ናይ ናብራ ፍልሊ ከም ዘሎ ኣስተብሓለት ከምዘይ ወግሕ የለን ወጊሑ ገልጠምጠም ዝብል ድምፂ ብስምባደ ካብቲ ደቂሳትሉ ዝነበረት ዓራት ብዘይልባ ኣተስኣ ተቐላጢፋ ኣብ ነብሳ ምፍታሽ ኣተወት ከምታ ዝነበረታ ነብሳ ምስ ረኸበታ ኡፍ ተመስገን ኢላ ነቲ ሸጊጣ ዝሓደወት ማዕጾ ከፊታ ምስ ወፀት ኣብ ጣውላ ፍሪታታ እንቋቑሖ ምስ ኣርባዕተ ባኒን በራድ ምስ ክልተ ደቃ ተቐሪቡ ምስ ረኣየት ፈሸኽ በለት ካብ ደገ እቱ ምስ በለ ጠጠው ኢላ ስለተዓዘበ ተስኢኽ ድኺ እንዳተዛረበ መሕፀቢ ገጻ ዝኸውን ማይ ኣቐበላ ኣይተስተውሓድዮ ክንዲ ብዙሕ ረኣዮ እንዳበለውን ኮፍ መበሊ ስሒቡ ኮፍ ኣበላ እሞ ክበልዑ ጀመሩ ሕጅስ ፍኹስ ዝበለያ ትመስል ኣፋውን ክኽፈት ጀመረ ስለቲ ዝገበረልና ነገር ብልቢ ኣመስገነቱ ኣብ መንጎ ቁርሶም ብዙሕ ነገር ክኣልሉ ከኣሉ ኣዲኡ ብሕማም ከም ዝመተት ንስድርኡ ሓደ ከም ዝኾነ ኣዲኡ ምስ መተት ብሕርቃን ጭንቀት ናብ መስተ ሽጋራ ከም ዝወደቐ እዚ ገዛው ናይ ዝመዶም ከም ዝኾነ ነብኡ ከም ዘሸግሮ ካብ ዕላሉ ክትንዘብ ከዓለት ዕላላቱ ኣዝዩ ስሂብዋዩ ኣዘናጊዕዋዩ ብዘይ ካልእ ዓለም ግልጽነቱ ጸጸኒሑ ዘምልቆ ቁም ነገራቱ ዋዛታቱ ነቲ ዝነበረ ፍርሒ ቀንጢጡ ነዊሕ ዓመት ከም ትፈልጦ ሕጉስ ኢላ ክትዕልል ተርኣየት ካይተፈለጦም ሰዓት 9 ፈርዓን ናይ ንግሆ ምስ ኮነ በሊ ተስኢ እዚ ሰብኣይ ሰዓት ምንጽኡ ኣኺሉሎ ንዕናይ ኢልዋ ሒዝዋ ወፀ ቀዳማይ ክፋል በዚኡ ተወዲኡ ካልኣይ ናይ መወዳእታ ክፋል ኣብ ቀረባ መጻኢ نلوم عند هزيز مساخو مدد مزي مسل انتخفتكم حانا سريتو اب تحت صحافو لايك مبارك حماقو سبسكرايب تبارو بكا لايك كفال سندراخب سسناي